لناخي دنقليخي بسقاخون دنقليخي عدي جابير صوات ويتا سراويت سلام لك لخون سخيقا أنس برختيخي فركر سخون بروخي ومليتا تسقا جابير مساخي وفستي دس بلكي حدياتنا خسريلنا نفتو ودخي يسوس كرسوس منتانا محرت لمن لنا أمين يفتح ويشريك دينا وأملاك رمضان يسوس كرسوس كاني كنا سرهت يدم ساسي أبسا ولدو لبركسات برهان أنتم عوية قناة وعوية قناة وران سارق قناة وبسمكم مكون بتانون سهانة يرسين نرسي كل ران سماجيو مهارن نكتس مال عسل جحالفة محارنا بزمتر محلونا بأبن منفس قدوس بأنتك جتنا مريم مهارن نكتس مال عسل تغلت سناي نجار نجاز جبرلنا رب هالي جابيه ربون قيتنا أملاكنا مدحنا يسكرسوس نمسكنا لنا سويرنا ردينا يحلونا نقربنا تقبلنا ما قبلنا نطمنا سعدا سعد زعونا بصحنا عيجو مزق الدس على زيام بكل سماني وثنان وفصم سلام كحلونا كل زحج جابير أملاكنا نلمنا لنا ونخل تحز قيتا حجون بزق الدس على زيام بكل زماني وفصم سلامكم بصم هبنا وقيتا ناق جابير كل تملق عبون قيتنا أملاكنا مدحنا يسكرسوس دعلو كل قبرن ما أنت كل قبرنا وش كل قبرنا مسكنا كلنا لو سور كنا نزرد أخنا نزحل خنا نبغى ونسلا زقرب كنا نزعوب كنا سعدا سعزي أو نسلا زبط خنا نمسكنا كلنا وما فكر سب كابتيم كاب سنوات كان لمنن قالنا نزق الدس على زيان كل زماني وثنان نأغاب فراب فصم سلامكم فصم هبنا كل قناعتن كل مكران حبون قون الزغنة كل قبر سيطان مخروق فاسبات من لعد سلان أقويتا كاباير كاب كله هزب خاونا كاب زوريا زبوتا زونا ضد عمن عيشن عزلنا تمنن كريتن كل حال سلان كن رقصها سلطان ذهب كان نسخا خمو كاب كله فاد عننا قالها نمبرنا فتنا يتأتون حد ودخا قويتنا أملخنا مدحنا يسكرسوس بنت فقر سبيل بزقبر محرتني قرتان مسخا معرم محويم زغنا منفذ قدسن لمن كل ساعة نزل عالم أمين أو أملاك مسالخا محرني خمت عبيرها أبساي دمسس كاب أبساي تبيك حتى أبني خبحت ياتي وناصرين أنا أبساي فلت اللهم حتى ياتي كل جزية أبكر ما يجيب زربا خاص أدب بفرد خون نصهم كاتر كبسي أنا أخات راي بدلكو أبكر مها كي جبركو إنه بأبسات ولدكو إنك أبحت يات أنا ستني إنه أنا حق أويش إخاتر اللي أبحب وأنت محرني من تقصرت كسرس بسم عزات رين كبرت كسرس أبني تنزغت كتقين عزم تحق وساس بحتانا وقسن أسمع عن قد كهابحات يتيك والله نبزل أبساي وندمس سوى أملاس ريد بفتار اللي يتسن منفسك أو يحدث كاب قد كاي دربيا نقدس منفسك تكدفني حق واسمر حان كامل سلي
فقادنيا منفسون دقفن مقدخان مفرس قمرم إيه حاطان وخلص إيام وأملاخ مدحاني كعب عداد ما نقفن لسانين صدق حقل الكتب للإيا ويتا أفي مسكانا واكنا قرسكنا فريك فت مسوات بهاب بلكاني تزي كونس مقرب كل كانرن مسوات محرارة فوقاني خامو مسوات أملاخ سور منفسي وأملاخ سورون كنت بي أيتون عونيها نسيهم بزقها سناي قبر الله مكابياتات يرسل ندى شعو مسوات سركي بزحر مسواتي بملؤ مسواتي بحكم لك أي شعو أما سويخا أراحوها قرب لك أيام مسكانا نأبن نولدن نمنفس قدسن نزل عالم أمين ذا سعزيا من بار سقا قويتا إيس كورسوس أما قابرن مفصمتا ساعات معلتن إيا كمون دقاس أمثال متسل زخونة كم مودعتا عدم السبت قصر قد من نفس وكف ساعات صلاة ساعات نايزوتر صلاة قزيا دقاس نكورسوس نكوسين أملاخين مسقانا قربلو حاتياتي كحد قال لك إلمنو مزمور 130 وእግዚአብሔር ካብ ዓሚቕ ናባኻ ኣእወኹ ወይታዬ ድምፀይ ስማዕ ኣእዛንካ ናብ ድምፂ ምህልላይ የቕልባ ወእግዚአብሔር ኣበሳን ተተቋጻጸርካስ ወይታዬ መን ደው ክብል እዩ ግናኸ ምእንቲ ክፈርሑኻ ይቕሬታ ምሳኻ ኣሎ ንእግዚአብሔር ጽበ ነፍሰይ ትጽበላ بقالون تسفى قبر الله حلفاتهم وقحتها الصبي وحلوتي هو حلفاتهم وقحتها الصبي وحلوتي نفسين اكزابير تصبي الله سهلي اب اكزابير بزح مرحان كابو يمو واسرائيل اكزابير تصبيو نسون اسرائيل كاب كل ابس اخد حنايو هللويا امين هللويا مزمور 131 بتحتنا أب إجزابير ممان أو إجزابير تعبيد حديقة الله تمكحتوين قديفية الله زعباء تعبين كستوعلو زيك إلنا قرن قداس قديفية الله قادات حقبسة الله سلامين رخيبة الله كمتي أبحق فأديو هاديو زدك سسان كمون نفسي أوشتي هادية الله أو إسرائيل أب حج نزل عالم بإجزابير تسفى قبر هاللويا آمين هاللويا وإزغابير نداويت كل مكر وذكرلو نسون إزغابير كم زمحالة وتا إزغابير محضرينتنا يعقوب سلطن كسا زركب سي بحق نابنت ناب دونكوان بيتي آياتون أمن تفعلاتي أيدي بن انتي لكاس نخبر عينيون سلامتا أيهبن إلونتنا يعقوب سلطن كم تمابات ذكرلو إنه بزعبا أب إفراتا سمعنا أمرو يعار خبنا أنا محبرو ملوتو أمرقت تقري مسجد أوز قابير مسخان تابوت حيل خان تنس نبوتا عرفت خانعا كهنات كات صدق يلبسو قدسان كارما إلي بالو من تداويت باري خايلكا قدسكو بؤكا آيت ملس إزقابير نداويت كفر خرسخا أبزفانكا كقمت إيه ولودكا كدانينتي زمهرهم مسكرين انت حلو ولدهم دما أبزفان كان حوارو كقمتو إيوم إلو بحق محللو كابو أيكر حقن إيو إزغابير نتيون حريوا إيو أمو نحضر إيو كتكون بحاقا زيان حوارو معرفتي إيا بيقايا إيو أمو أبزي آخنبر إيا نسسايات أبيق إخبارو نزخاتاتا انجيرا كتقبهم إيا ندخات نكهناتا مدحان كالبسوم إيه قدسانا خاء بحقوس إلى الكبلو إيوم أب آقر نداويت كبقل إيه نقب أي مبرحتي عدالخو نتعلقتو نوري كالبسوم إيه أبلع لي غنا زودي كانت أبارق إيو هالليلويا آمين هالليلويا نهو حزب እግዚአብሔር بحد حبيرهم كنبرس أزيو سناين طعمن إيو كمتي أبرئسي أرون زفسسة كابو جميرو دما أبجحمن أبزفر كدانون سرر زبالة خبور زيتي إيو هو كمتي ناب كوربيت يون زورد اللي انباهر مون إيو እግዚአብሔር أبا برختن
ናይዘል ዓለም ህይወትን አዚዙ አሎ ሃሌሉያ አሜን ሃሌሉያ እነሆ አቱም ብለይቲ አቤት እግዚአብሔር እትቆሙ ኩልኩም ባሮት እግዚአብሔር ንእግዚአብሔር ባርኽዎ አእዳውኩም ናብ መቅደስ ልዕሉ እግዚአብሔር ከአባርኽዎ ሰማይ ምድርን ዝገበረ ኣብ እግዚአብሔር ካብ ጽዮን ይባረካ ሃሌሉያ አሜን ሃሌሉያ ኣብ ተቃረባታት ባቢሎን ተቐመጥና ንጽዮን ምስ ዘከርና በኼና መሰንቆታትና ኣብ ትብኣ ዘሎ ዕበላት ሰቐልና እቶም ዝማርኹና ናይ መዝሙር ቃላት ካባና ደለዩ እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጐስ ለመኑና ከመይ ገርና እሞ መዝሙር እግዚአብሔር ኣብ ምድሪ ዋና ክንዝምር ኢየሩሳሌሜን ተረሲዕክስ የማነይቲ ኢደይ ትረስዓኒ እንተይ ዘይዘኪረኪ ንኢየሩሳሌም ከዓ ሓለፈ ኩሉ ሓጐሰይ እንተዘይገረያስ መልሓሰይ ኣብትን ሓገይ ትጣበቕ ወእግዚአብሔር ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም ኣቲ ክትዓንዊ ዘለኩ ጓል ባቢሎን ሕነት ዝገበርክና ዝፈድየኪ ምስጉን እዩ ንሕፃናት ክሒዙ ኣብ ከውሒ ዝጭፍልቆም ምስጉን እዩ ሃሌሉያ አሜን ሃሌሉያ ኦ እግዚአብሔር ብሙሉእ ልበይ ኣመስግነካ ኣለኹ ኣብ ቅድሚ መላእኽትኻ መዝሙር ምስጋና ዝምረልካ ኣለኹ ቃልካን ስምካን ዓብዪ ከም ዝኾነ ኣርኢኻ ኢኻ እሞ ናብ ቅዱስ መቕደስካ ኣቢለ ክሰግድ ንስምካ እውን ስለ ምሕረትካን ሓቅኻን ኢለ ከመስግኖ እየ ምስ ፀዋዕኩኻ መለስካለይ ብሓይልኻ ኣበርታዕካኒ ኦ እግዚአብሔር ኩሎም ነገስታት ምድሪ ነቲ ዝሃብካዮ ተስፋ ሰሚዖም ከመስግኖኻ እዮም ብዛዕባ ግብርታትካን ብዛዕባ እቲ ዓብዪ ክብርኻን ክዝምሩ እዮም እግዚአብሔር ልዑል እኳ እንተኾነ ንትሑት ይሓልየሉ ንዕቡይ ግና ካብ ርሑቕ የለልዮ ማእከል መከራ እኳ እንተኸትኩ ንስኻ ትሕልወኒ ንኩራት ጠላተይ ትቃወሞ ብሓይልኻ እውን ተድሕነኒ ኦ እግዚአብሔር ንተስፋታትካ ክትፍጽመለይ ኢኻ ምሕረትካ እውን ንዘለዓለም እዩ ንፍጡርካ ኣይትሕዘጎ ሃሌሉያ አሜን ሃሌሉያ ጎይታየ ናባኻ እዊ ኣለኹ ቀልጢፍካ ምጻኒ ክጽዋዕካ ከለኹ ንድምፀይ ጽምበሎ ጸሎተይ ኣብ ቅድሚኻ ከም ዕጣን ምልዓል ኢደይ ከም መስዋእቲ ምሸት ይኹን ጎይታየ ንኣፈይ ቀፈር ግበረሉ ደገ ከናፍር ይሓሉ ምስ ገበርቲ እከይ ረይሲእነት ከይገብርሲ ንልበይ ናብ ክፍኣት ኣይተዘንብሉ ኣነ እውን ካብቶም ጥዑም ብልዖም ኣይብላዕ ጻድቕ ይውክዓኒ ለውሃት እዩ ዘልፈኒ ዘይትርእሲ እዩ ርእሰይ ይእበዮ ኣይእበዮ ጸሎተይ ገና ብእከዮም እዩ ፈረድቶም ብገደል ምስ ጸረፉ ቃላተይ ጥዑም ምዃኑ ክሰምዑ እዮም ከምቲ ሰብ ንምድሪ ዝትልሞን ዝሓርሶን ኣጽምትና ከምኡ ኣብ ኣፍ ሲኦል ተበተነ ኦ እግዚአብሔር ጎይታየ ኣንተይ ናባኻ እየን ኣባኻ እእዊ ኣለኹ ንነፍሰይ ኣይትክዓዋ ካብቲ ዘዳለውለይ መጻወድያ ካብ መፈንጥራ ገበርቲ እከይን ሓልወኒ ኣነ ክሓልፍ ከለኹስ ረሲኣን ኣብ መጻወድኦም ይውደቁ ሃሌሉያ አሜን ሃሌሉያ ድምፀይ ኣልዒለ ናብ እግዚአብሔር እዊ ኣለኹ ናብ እግዚአብሔር እምህለለ ኣለኹ ጓህየይ ኣብ ቅድሚኡ እኽዑ ሽግረይ ኣብ ቅድሚኡ እነግር ኣለኹ ተስፋ ክቆርጽ ምስ ቀረብኩ ንሱ እንታይ ክገብር ከም ዝግብአኒ ይፈልጥ እዩ በታ ዝሓልፈላ መንገዲ ጸላእተይ መፈንጠራ ሓውኡለይ የማነ ጸጋም ጠሚተ ዝረድኣኒ ሰብ ሰኣንኩ ዘዕቁበኒ ሰብ ሰኣንኩ ብኣይ ዝግደስ ሰብ የልዎን ኦ እግዚአብሔር ክትረድአኒ ናባኻ እዊ ኣለኹ ንስኻ መዕቆብየ ኢኻ ኣብዛ ህይወት እዚኣ ዝደልዮ ግደ ንስኻ ኢኻ ኣብ ብዙሕ መከራ ጥሒለ ስለ ዘለኹ ኣውያተይ ስማዕ ሓይሎምን ኣለዎ እሞ ካብ ጸላእተይ ኣናግፈኒ ካብ ማእሰርተይ ኣውፂእኻ ሓራ ግበረኒ ኣነ ከዓ በቲ ዝገበርካለይ ሰናይ ኣብ ማእኸል ጉባኤ ህዝብኻ ክመስግነካ እየ ሃሌሉያ አሜን ሃሌሉያ ሃሌሉያ ነፍሰይ ንእግዚአብሔር ኣመስግኒ ብህይወተይ ከለኹ ንእግዚአብሔር ከመስግኖ ክሳዕ ዘለኹ ንኣምላኸይ ክውድሶ እየ
مسافنتي بتخرد زي على ود سباي توكلوا انفاسي وصنا مريت ملس بتا معلتي حقنا يطف املاخي ايقوب زري اديتو تسفاخ اب እግዚአብሔር አምላኽ ዝገበረ ሰብ ብፁዩ ሰማይ ምድርን ባሕርን አብኡ ዘሎ ኩሉን ዝገበረ حق حساب زلعالم زحلو نتقعات فتحزو تعلم نطميات انجيرا زهبهم نسؤيو እግዚአብሔር نؤسرات فتحهم እግዚአብሔር يعني تعورات يخفتن እግዚአብሔር نزددن يقنعهم እግዚአብሔር نصادقان يفقرهم እግዚአብሔር نسدتኛታት يعقبهم እግዚአብሔር نزختامن مبلتن ياليوم مقدرسي انغناي طواويا እግዚአብሔር نزلعالم ينقس اوصين املاكين ولد ولد ينقس هاليلويا آمين هاليلويا نأملخنا بمزمور موداس سنايو طعميمو مسغانا يغبا እግዚአብሔር ንኢየሩሳሌም ይሃንጽ ንስዱዳት እስራኤል ይክባሎ ንልቦም ተሰብሩ ይፍውስ ንቁሳሎም ይዝንን ብዝረኸ ኸፍቲ ይቆጥር ንኹላቶም በብስሞም ይሰሚዮም ጎይታና ዓብዩ ሓይሉ ብርቱዕ እዩ ምስተውዓሉ ወሰን የብሉን እግዚአብሔር ንትሑታት ይድግፎም ንረሲያን ግና ኣብ ምድሪ የውድቖም ንእግዚአብሔር ብምምሳው ዘምርሉ ንኣምላኽና ውዳሴ ብመሰንቆ ዘምርሉ ነቲ ንሰማያት ብደመና ዘጐልብብ ንምድሪ ዝናም ዘዳሉ ናባኽራን ሳዕሪ ዘብቁል ነቲ ንእንስሳን ንዝምህለሉ ጨጫዊት ኮኻትን ዝምግብ ዘምርሉ ንሓይሊ ፈረስ ኣይበህጎን በእጋር ሰብ ኣይሕጐስን እግዚአብሔር በቶም ዝፈርህዎ ንጸግኡን ዝጽበዩ ይሕጐስ መሃርሃር ማዕጹኺ ኣጽኒዑ ንደቅኺ ኣብ ማእከልኪ ባሪኽዎም እሞ ኦ ኢየሩሳሌም ንእግዚአብሔር ኣመስግኒ ወጽዮን ንኣምላኽ ወድሲ ኣወሰናትኪ ሰላም ይገብር ብስብሒ ስርና የጽግበኪ ትእዛዙ ናብ ምድሪ ይሰድድ ቃሉ ቀልጢፉ ይጐይ ንበረድ ከም ጸምሪ ይህብ ንኣሳሒታ ከም ሓሙኽሽቲ ይብትኖ ንበረዱ ከም ርፍራፍ ይድርብዮ ኣብ ቅድሚ ቁሪ ኸመን ይቐውም ቃሉ ይሰደድ እሞ የምክኾ ነፋሱ የንፍስ እሞ መያት ይውሕዙ ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ ንኻልኦት ኣሕዛብ ከም ዝኸቶ ኣይገበረሎምን ፍርድታቱ ኸ ኣይፈለቱን ሃሌሉያ آمين هللويا مزمور 148 كل فترة نجزابير يمسكن نجزابير أمسكنوا نجزابير كاب سمايات أمسكنوا أب أريام أمسكنوا كلهم ملائكة أمسكنوا زلهم سراويت أمسكنوا أحين وحين أمسكنوا برهات كواكبتي أمسكنوا سمايات أبلع لسمايات زلهم مايات أمسكنوا نصوص لزعزة تفتيرهم يوم نجزابير يمسكنوا نزل على معلم سسفرهم أتحازهم زي لوت حق خاهبهم نجزابير كاب أريا نجزابير كام مدر أمسكنوا قبلات بحر معامو أوكيانسون كلهم بركن بردن أصحيتان جمن قالوا إزاز بلان نجزابير أمسكنوا أخرانن كربيتين كلهم فريت أعوامن درون كلهم أراويتن كلاتكم إنسسان لمم اتبلون نفرت عوافن نجزابير أمسكنوا نجستات مدرن كلهم هزبتاتن مسافنتن كلاتكم جزات مدرن أقبازن غرازتن عبيتن هصاناتن نجزابير أمسكنوا سمو بين العليو ግርማ አውኻ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር ኣመስግንዎ ንሱን ህዝቡ ኣበርትዖም በዝኻ ኩሎም ቅዱሳኑ እቶም ንሱ ዘፍቅሮም ህዝቢ እስራኤል የመስግንዎ ኣለው ንእግዚአብሔር ኣመስግንዎ ሃሌሉያ آمين هللويا ወንጌል ሉቃስ ምዕራፍ 2 ክፍል 25 ክሳብ 32 እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርህ ምጽናዕ እስራኤል እውን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረአዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መጸ ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቆፎ ንኣምላኹን ከም ዝናበለ መስገነ ኦ ጎይታይ ነቲ ንኣህዛብ ምግላጽ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽና ይኹን ኦ ክርስቶስ ኣምላኽና ምሰራ ኣቦኻን መንፈስ ቅዱስን ለምን ኩሉ ሰዓን ንሰግደልካ ኣሎና ኣሜን آمين ክፍልታት ጸሎት እንሆ ኣብ ቅድሚ እቲ ፈራዲ ክኸውን ተዳልዩ ኣለኹ እቲ ኣብ ምግጋይ ዝሓለፈ ቅድመይ ንኹነኔ ንፍርድን ብቑዕ ስለ ዝኾነ ብብዝሒ ኃጢአተይ እርዕድ እንቀጥቅጥን ኣለኹ ግንከ ነፍሰ ገና መሬት ትነብር ካብ ሃለኽስ ተነሳ መሬት
أما قبر أيبوكسون أما كهات ذكر يكون كاب جهنم نمسكنا يكون كاب كتيك كنا برهانك بنسها الله الله محاربنا خلنا نرد بما سيدنا وأنفر بالله على इसको जमाने में अपने आप महाप्रभु के लिए होते इनके इसकी जमाने के द्वारा थी हन्ना كي الكلمة تحسن برادي متطلع أو على الحاجات تسجل أو تشرد الجنة كذا عن صداقة الرقيق تأييد اليوم السي أو قصص عملها تأذن جبل رحمة الله نتيجة علماء وفقهاء الكتاب التي منظرها ونسبة القرآن أن تأتي الله أن تكون النص أو على ذلك سيدته أو هو تكون تسمعه كتاب على العالم المساعد أقلنا معه أو ويمكن أن العالم آمين or distinguishing Naparya and Solo, also Larania is actually Meta Abelina Kamada, Kamata, Wasavat, Abel. Meta Hamilton say, Koran as he had what I told you, absolutely Rahana this year. Niatun Sri Alivin, Maharad, Alay. Ada minci lewat nubisain amla kain beda Kristus terspaya. Oh, kita badalik kerjaan amu lehat lehat terkabul Allah. Apa datang satu kita terkait simpan jalan semua amin. Oh, kita akan taruh atau kita jalan kita tahu sebenarnya bukan hanya kita apa mustaka apa muslim itu bom. Oh, Allah nama hanya oh tasawuf lawan itu semana. Oh, kita saya kata ayat tinggal alam terkenal terkenal amin. Oh, kita kita mau berdoa oh kita akan mau berdoa ada oh kita terkenal alam tinggal oh kita akan terlaki kita بدنا ولده مع كل سنة عشان سكن وقتها على كل يوم على نفس حالنا كنا بس لا وقتها على هذا الكلام ما أدنى أتاك كم هذا إنسان الله بيتفالي وتها كنا هنا كنا رجعنا من الصلاة كبرنا أنا كنا عبد الإنسان سكن المسكان وحكنا كايو أو كنا على كنا كان سلام sekarang kita singkirman juga. Kemudian kesan jalan alam amin. Oh kita akan menanggung kemarin senang di puncak atas akan karena ada sudah sesungguhnya kudus dari kudus kaya kudus yang saya mau berkata di sini. Mariam Tuhan makanan kudus dari kudus kaya kudus yang saya mau. Kalau dalam setiap tempat semesta di dunia atas itu makanan kudus dari kudus kaya kudus yang saya mau. Pasal saya hati dalam tempat saya bukan sama yang hari ini. Kalau mana pun terhadap yang kami berikan مسكانا أب نولدنا منفس قدس لهم كل ساعة نزل على عالم يكون آمين وصلوس قدس ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ኦ ጎይታ ሓጢአትና ሕደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅረበለልና ኦ ጎይታ ንሕሙማት ህዝብኻ ብፀሓዮም ምእንቲ ትቅዱስ ሚካኤልካ ፈውሶም ኦ ጎይታ ነቶም ዝሞቱ ኣቦታትናን ኣሕዋትናን ከዓ ነብሶም ኣዕርፍ ኦ ካብ ሓጢአት ንጹህ ዝኾንካ ጎይታ ርድአና ልመናና ከዓ ተቐበለልና ክብርን ምስጋናን ብፍጹም ማዕርግ ቅድስና ንዓኻ ይግባእ ኣሜን
مسكانا نعبون ودن منفس قدس نزل علم عالم أمين أوغويتا محرنا أوغويتا بارخنا كمزلنا خنا مسكنا كابقعات كبرنا بسمايات نبر ربنا سمكاي قدس منكسات مساف أركان تاب سماي كم دمام دريكون نعلت جيرنا ومهبنا ناس بدلنا بدلهم كم زحرقنا لهم بدلنا نسان دقلنا كفو أدعنا برفتنا يتأتونا من قسن حيدين كبرن نزل عالم ناتكايب مأمين أوزت يا مريم بنا قدس جبريل ملاك سلام سلام لك له وحلنا خي دنقلي خي سقاخون دنقلي خي عدي جابير سبعات قويتا سراويت سلام لك له سخي كابانسي برختي خي فركر صوم برقيو وملت سقا جابير مساقيو وفسدي لسبلكي حديتنا سريلنا نفتو ودخي يسوس كرسوس معنتانا محرت لمن لنا أمين مسكانا نقدس دنقل مريم وقدس ملت تصقى كل جزء دنجل زخن كولايت أملاك عد كرسوس سلام نبلكي من تحتياتنا كحرقلنا نفقر ودخل صلاتنا عرقلنا حقنا برهان يسوس كرسوس أملاكنا زولد كلنا قدس دنجل سلام نبلكي حاتيات نفسنا حديقو كمحرنا نابقويتانا لمن لنا وقدس دنجل مريم ولايت أملاك ندك سب من تأملاتنا ودخل يسوس كرسوس بحرقات حاتيات كتصقونا لمن لنا وانا حق نقص دنقل سلام نبلكي وانا اماني الاملاخنا زولدكنا ممكحت عليتنا سلام تانا قربلكي او دنقل بقويتانا يسكر سوز تأمنت امالاديت حاتياتنا عندك حد قلنا اذكر لنا ما توي صلوة هيمانوت وعد حقنا برهان نخبركي او قدست دنقل ولاديت املاخ مدحن علم سلاز ولد كلنان مسيخ عن نفسنا سلازد حننا نمسكنكي وقيتنا نقسنان مدحينا نيس كريستوس كبرنا عخايخون نسخانا هواريات مقسوم نسماءتا تخليلهم نسعدكان عللتهم نبيت خريستيان صنعات نحتى أن حدقت بحدز ملكوتو سلس قدس نبسر نسجدلو نخبرون وقيتا محرنا وقيتا بارخنا أمين صلوات هايمانت كله بزحازة سماين مدرن زرقن زيرقن بزفترة بحد عملاف بجزابير عبنا أمن بحد قويتا بيسوس كريستوس عالم كي تفترة مسهلو بزخنا والد أبوهاد ون أمن كاب برهان استرخ برهان كاب حقني عملاف استرخ حقني عملاف استولد أمبر فطر زيكونا بملكوت مسعب معرز خنا كله بو استفترة بزيكا أوقنا أبز مدرو زلو يخون ويساب سماي زلو منم استفترة يلبون من تنام انت سب من تمدحنا خاب سمايا زورده منفس قدوس كاب قدس انجل مريم سقا لبسه سب كوين دماب زمن تنتين او قلادس من تانا تسقله مكرا مسكال تقبله موته تقبره اب قدسات مصحف خمسة صحفه اب سالساي معلتي كموتات تفري تنسى بخبرينا بسمايات عرقه اب يمان ابو تقمته كم بحدش نهيوان الموتان كفرد خبرك مصيو نمنغستو مودعتا يبلون غويتان محوين زخونه كاب اب سرص منفس قدس نامن مسابن ولدن سغدلن مسكنون بنبيات تناغر ايو تعلو كله نهاوريات غباء بزخونه بحانت قدس بيته كريستيان نامن حاتيات مسسراي بحانت تمكت وين نامن تنساء موتان نزل عالم زمص هيوت وين تسفا نغبر او غويتا صلتنا سميخه حاتياتنا هدغلنا إريا لا سون شريا لا سون شريا لا سون شريا لا سون شريا لا سون Kariya
ቅዱስ እግዚአብሔር ጎይታ ሰራዊት ሰማይ ምድርን ብክብርኻን ብልግስኻን ምልኣትየን ኦ ንኹሉ ትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ኹን ምክንያቱ ኣብ ግዜ ሽግርናን ጭንቅናን ጀካ ክረዳእ የብልናን ኦ ኣምላኽ ኣባና ሓደር ንበደልና ይቕረታን ምሕረትን ግበረልና እቲ ብድሌትናን ዝገበርናዮ ብፍላጥን ብዘይፍልጣትን ዝሰራሕናዮ ስውርን ክህዱን ዝኾነ ሓጢኣትና ምእንቲ ኣብ ልዕልና ስመ ቅዱስም ካይልካ ጎይታ ይቕረበለልና ኦ ጎይታ ከም ምሕረትካ ዳኣ እምበር ከም ተግባርና ኣይኹን ብቕዓት ግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከም ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎ በደልና ኣበሳና ሓደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምለልና ንዘለዓለም ዓለም ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባር ይኹን ብቓል ሓሳብኹም ብኩሉ ህዋሳትና ዝሓጣናዮ ንስኻ ርኅሩሕን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐና ንሕደገልና ወኣምላኽና ብሰላም ክንሓድር ሰላማዊት ለይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከዓ ናይ ሰላም መልኣክ ካልኣኸልና ጸጋን ብርህራሕየን እቲ መፍቀር ሰብ ዝኾነ ሓደ ወድኻ ጎይተና ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳስየን ግርማን ዘለካ ማዕሬኻ ምስ ዝኾነ ወሃቢ ህይወትን መንፈስ ቅዱስ ወሃቢ ህይወት መንፈስ ቅዱስን ምስጋና ይግባአካ ሕጅን ንዘለዓለም ዓለምን ኣሜን ኣሜን ድሕሪ ነፍሲ ወከፍ ሰዓት ዝጽለ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልነ ኦ ኣብ ነፍሲ ወከፍ ሰዓትን ግዜ ናብ ሰማይና ምድርን ብክብረት ስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርህርሆን ነቶም ኣነ ዝቐዳማዮም ሓጢአተኛታትን ትምሕር ንሓጥብ ንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት ትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንጽህ ትምኒትና እውን ስመር ሕማምና ፈውስ ሓጢአትና ሓደገልና ካብ ኩሉ ክፉእ ሓዘንን ስቅያት ልቢ ንርዳእና ብህልውናኦም ክንዕቀብ ብቅዱሳን መላእኽትኻ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና ንስኻ ንዘለዓለም ብሩኽ ኢኻ ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ንሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣምየን እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሊጦን ዘሰርኩ ኦ ኣምላኽና
أملاكنا زديبة شربيل تنبر مهابة ملائكة تتأكد وتسيبه أنت وأوتو زكاف الكنة نبع وستراك قدوس ما هدرك نذكر قدسات سباتك ونفدي لك ذسرك أكواتيته أنت توكف ذا كلنا سوكيته وبوكيته بتأمنو ذا وصل بو ذا بسمايات مستيرك بيتنا سناي معزا إكاب كلنا ذا أنبلا صاحب وذا أنبلا تموؤو وذا أنبلا ما إكف آدهن إيجارين امداس وعينتين امعنب ونفستنا متهاتيات ودمرنا مثل اللي دهنوا بك بصلاة كلهم اللي ام عالم آسورك بأهدو والدك زوت لك مسوم قدس منفس سبحات وإيه يأذياني وزلفني ولا أعلم علم በእንተ ስላሴከ እግዚኦ ተሳሃለ ስላሴከ እግዚኦ ተሳሃለ ስላሴከ እግዚኦ ተሳሃለ እግዚኦ ተሳሃለ እንተ ርደትከ እግዚኦ ተሳሃለ
እግዚኦ ተሳሃሎ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰባይከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰባይከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ ማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠብለልከ ባትርክ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለስ ሆን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘርከ አመሰሙነ ለለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘልቀ በብርክ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ አርባ መዓልተ ወአርባ ሌሊተ በእንቲአነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሃረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ
ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘማርከ ቃለ ወንጌል በእንቲአነ ስማነ አምላኪነ ወመድኃኒነ ክርስቶስ ዛተብከ ግራዳኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሐዙከ አይሁድ በእንቲአነ ስማነ አምላኪነ ወመድኃኒነ ክርስቶስ አሰሩከ ከድሪተ ድሪተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰሃቡከ ከመ በግዕ በእንቲአነ ስማነ አምላኪነ ወመድኃኒነ ክርስቶስ ዛተቱከ ከመ ሰራቅ ወፈያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአቀሙከ ውስተ አውድ በእንቲአነ ስማነ አምላኪነ ወመድኃኒነ ክርስቶስ ዘቀስተፉከ መታህትከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰለውከ ክዳነከ በእንቲአነ ስማነ አምላኪነ ወመድኃኒነ ክርስቶስ ዘቀሰፉከ ዝባነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘለይ በእንቲአነ ስማነ አምላኪነ ወመድኃኒነ ክርስቶስ ዘተኮራይከ ርእሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተቄጸሉከ አክሊለ ሦክ በእንቲአነ ስማነ አምላኪነ ወመድኃኒነ ክርስቶስ አስፈሩከ መስቀለ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስማነ አምላኪነ ወመድኃኒነ
ወሰቀሉከ ዲበ ዕፅ በእንቲአነ አምላክነ ወመድኃኒነ ክርስቶስ ዘአስተዮ ከቢአዘ ምስላ ሞት በእንቲአነ አምላክነ ወመድኃኒነ ክርስቶስ ዘተአገሥከ ጽሕለተ በእንቲአነ አምላክነ ወመድኃኒነ ክርስቶስ ዘጥምከ ሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገተርከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአዋስከ ደመ ወማየ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውረዱከ መስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውረዱ ስማነ አምላክነ ዘውደዩከ ዮሴፎን ዲሞስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወደዩከ ስማነ አምላክነ ወመድኃኒነ ክርስቶስ ዘተንሣእከ በሳልስት ዕለት በእንቲአነ ስማነ አምላክነ ክርስቶስ ዘአረከ ውስተ በእንቲአነ ስማነ አምላክ ክርስቶስ ዘፈነውከ መንፈሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክ ክርስቶስ ዘትኩነን ሕያዋነ ወሙታነ በእንቲአነ ስማነ አምላክነ ክርስቶስ ተቆሙ ለኩሎ
ክርስቶስ ተስፋዎሙ ለኩሎሙ አጽናፈ ምድር ስማነ አምላክ አይበን አስተው ሌሎን ሐስስ ተንሱ ለታረሙ ማውሱ ማርያም አስባ ሮታንቲ ማርያም ብሩካንቲ ማርያም ሰናይታ ማርያም መድኃኔ ኩሉ ዓለም ኤሎሄ ኤሎሄ ዛመ ትቤ በጽራህከ ጸንላነስ ኦ እግዚአብሔር አብ እዚየ ኩሉ ኦ ወልድ ዋህድ ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ እስመ አልብነ ረዳኢ ደምዳቤ እስመ ዘእንበሌከ ባይደይናም ወለጻድቃንሰ እምግባሮሙ ትምህሮ ለነሰ ለለ አልብነ ምግባረ ሰናይ ለእመ መሃርከነ ውእተ አሚረ ትሰመይ መሃረነ አብ ሃሌሉያ ተሰሃለነ ወልድ ሃሌሉያ መንፈስ ቅዱስ መሐሪ ተገረነ መሃረነ አብ ሃሌሉያ ተሳሃለነ ወልድ መንፈስ ቅዱስ መሐሪ ተዘከረነ በዛይልከ አብ ሃሌሉያ
ክርስቶስ ወልደ እግዚአብሔር አምላኪነ ወመድኃኒነ ኢየሱስ ክርስቶስ ተሳሃለነ በብዝሃ ምሕረትከ ደምስስ አበሳነ ወፈኑ ሳይልከ ላዕሌነ መምሃቤከ ውእቱ ሳይል ሃሌሉያ መሐረነ አብ መሐሪ ወተሳሃለነ ሀብ ሳሂለከ መሐሪ ኢታጥፋነ ተዘኪረከ ዘትካል በምሕረትከ እስመ መሐሪ አንተ ወብዙ ሳሂልከ ለኩሎሙ ይፄውከ ይፄውከ በጽድቅ ሰማይ ወትረ ሃሊ ዘውስተ አድኅኖ ሃሊ ዘውስተ አድኅኖ ለአምላክነ ጻድቅ እስመ ጽድቅ ቃሉ ንስአሎ ይፌኑ ለነ ሳሂሎ እስመ አብ ያእክል ለዘሰአሎ ሃሌሉያ ስብሐት ሎቱ ይደሉ ሃሌሉያ አኮቴት ሎቱ ይደሉ ሃሌሉያ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ ወይእዜኒ መኖ ተስፋዬ እግዚአብሔር ውስተ እዴከ እግዚኦ አማጽን ነፍስየ አብ አምላክ ምሕረት አማጽን ነፍስየ አብ ንጉሠ ስብሐት አማጽን ነፍስየ በእግዚእ ወአምላክየ አማጽን ነፍስየ እምኩሉ ምግባር እኩይ አድኅና አበ አምላክ ምሕረት አመ ሐጽን ነፍስ አበ ንጉሠ ስብሐት አመ ሐጽን ነፍስ እግዚእ ወአምላክየ አመ ሐጽን ነፍስየ ምግባረ እኩይ አድኅና ለነፍስየ
ነፍሴ ሀበ አምላከ ምህረት አመሃጽን ነፍሴ ሀበ ንጉሰ ስብሐት አመሃጽን ነፍሴ በእግዚእ ወአምላክየ አመሃጽን ነፍሴ እምኩሉ ምግባረ እኩይ አድኅና አቡ ንስአሎ ንስአሎ ናስተምህሮ ኪነ ጻድቅ እስመ ጽድቅ ቃሉ ዘይክል ኩሎ ወአልቦ ዘይሳኖ መገነደያኔ ረዳኤ ምድዋን ናሃብየከ ተማይዘ ዘይክል ኩሎ ወአልቦ ዘይሳኖ አምላከ ነዳያን ናዛዝየ ሕዙናን ናቤከ ዘማይዘነ ዘይክል ኩሎ ወአልቦ ዘይሳኖ መገነዳያን ወተስፋ ቅቦታ ናሃብየከ ተማይጸነ በከመ አቀብክነ እምሕጊ ከሰርክ ከበነቢዮ ከመ አቀብክነ እምሰርክ እስከ ነግ ቀበነ እግዚኦ እምሰርክ እስከ በከመ አቀብክነ እምሰርክ ከነግ ቀበነ እግዚኦ እምነግሥ ከሰርክ ተሳሃልከ እግዚኦ ምድረከ ሃሌሉያ ስማይ ጸሎተነ ወስእለተነ ወስረይ ኩሎ ኃጢአተነ ስማይ ጸሎተነ ወስእለተነ ዘሰማይኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ወሚድማዘከ ምኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸሊ እንዲአነ አረድዎ ወገመድዎ ወዘረው ሥጋሁ ከመሐመድ ወወሰድዎ በሰብአ ነገሥት ከገጸ ምድር አንሰ አሞታነ አባ ጊዮርጊስ በሰላም አደወ መንግሥተ
ዘግብር ወረሰ አርየነ እግዚኦ ሳሄለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእህቶሙ ለመላእክት ኦንስግድ ኩልነ ሀበ ማርያም ባርከኒ አባ እንሳእ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተከ መልአከ ሰላምነ ሊቀ መላእክት ሚካኤል ሰአል ወጸልይ ለእንቲአነ አይርግ ጸሎተ ቅድመ መንበሮ ለንጉሥ አብይ ገብርኤል አብሰራ ለማርያም ወይቤላ ትወልዲ ወልድ ወይነግሥ ለቤተ ያዕቆብ ለዓለም ወአልቦ ማይለክት ለሰላም ሀብየየ እንቲአየ ሰናይት ርግብየ መዓዛ አፉሃ ከመ ኩል ወኩሉ ነገራ በሰላም ለዓለም ወለዓለም ዓለም ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ አይከልክሙ ለዓለም ወለዓለም ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ ለዓለም ወለዓለም ዓለም ሃሌሉያ ሰላም አብ ሰላመ ወልድ ወሰላም መንፈስ ቅዱስ የሃሉ ማእከልክሙ ሰላም አብ ሀብተ ረድኤቱ እምኔወ እምነ ኩሉ
ሳቐኒ መስቀሉ ኣዋዲዱ ክሰቕለኒ ኣምላኸይ ስቓይ በልካውን ግን የካዮ ኣባይ ዘለካ ፍቕሪ ኣርኢኻዮ ኣምላኸይ ስቓይ በልካውን ግን የካዮ ኣባይ ዘለካ ፍቕሪ ኣርኢኻዮ ሰማዕታት መሃረነ ክርስቶስ እንተ ሰማዕታት መሃረነ ክርስቶስ እንተ ጻድቃን መሃረነ ክርስቶስ እንተ ጻድቃን መሃረነ ክርስቶስ እንተ ጻድቃን መሃረነ ክርስቶስ እንተ ጻድቃን መሃረነ ክርስቶስ
ጸጋ ዝተመላኸ ድንግል ማርያም ደስ ይበልኪ ደስ ደስ ይበልኪ ደስ ይበልኪ እግዚአብሔር ምሳኺ ናብ ፍቁር ወድኺ ጸሊልና ለምንልና ኃጢአትና ከሓትገልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘላለም ዓለም እግዚኦ ተሳአለነ ሰላም ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪኦ ዘለኹም ብዙሓት ነቢያትን ጻድቃን እንደለይ ግና ከይረኣዩ ነዚ ንስኻትኩም ሰምዖ ዘሎም ክሰምዑ ደለይ ግና ኣይሰምዑን ናታትኩም ግና ዝርያ ዘሎ ዓይንትኹምን ሰምዓ ዘሎ ኣእዛንኩም ምጽዋት እየን ዘብልካዮም ንዓና እውን ከም ኣታቶም ቃል ቅዱስ ወንጌልካ ክሰምዕን ክሰርሕን ጸሎት ቅዱሳን ብቑዓት ግበረና በእንተ ወንጌል ቅዱስ ለዋነ ለሰሚዐ ወንጌል فالصباح أنت لك اسمك كن ردائي وتوكل بطلالة كنفتك صلوات نفسية دهريك لا
እስመ ኮንከኒ ረዳየ ወትወከለ በጽላተ ክነቢከ ተለወት ነፍስየ ድርየከ በጽባህ አነ እብለከ እስመ ኮንከኒ ረዳየ ወትዌከል በጽላሎተ ክነቢከ ተለወት ነፍስየ ድህሬከ በጽባህ በጽባህ አነ እስመ ኮንከኒ ረዳየ ወትዌከል በጽላሎተ ክነቢከ ተለወት ነፍስየ ድህሬከ በጽባህ አነ እብለከ እስመ ኮንከኒ ረዳየ ወትዌከል በጽላሎተ ክነቢከ ተለወት ነፍስየ ድህሬከ
ሉቃስ አለ ወልደ እግዚአብሔር ስብሐት ለከ ክርስቶስ እግዚእ ኩሎ ጊዜ ሁሉ ጊዜ የድማ መንፈስ ፈና እዚ ዝንበብ ቃል ንቃልካ ፍጻሜት ሰናይ ህይወት ክንረክብ ኣብዚ ብቃልካ ይበል አቡነ መንግስተ ወፅርቆ ዘአወፈር ወይኮከ መንግስተ ሰማያት ቀሪባላ እሞ እመኑን ተነስሑ። አውሎጂ ቹርየስ ኦጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ጎይታና ኢየሱስ ክርስቶስ ዝንገል ቃል ባርኽ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 5 ኣብ ፍቅዲ 1 ካብ 11 ኮነ ድማ ብዙሓት ህዝቢ እናተዳፍእዎ ቃል ኣምላክ ክሰምዑ ከለዉ ንሱ ኣብ ጥቓ ባሕሪ ገንሳርየጥ ደው ኢሉ ነበረ። ኣብ ገምገም ባሕሪ ከዓ ክልተ ጃልባ ደው ኢለን ረአየ። እቶም ገፈፍቲ ዓሳ ድማ ካባታተን ወሪዶም መርበቦም ይሓጽቡ ነበሩ። ኣብተን ጀላቡ ኣብ ሓንቲ ናይ ስምዖን ዝነበረት ኣትዩ ኣብ ምድሪ ቁሩብ ኣርሕቕ ከብላ ለመኖ። ኣብታ ጃልባ ተቐሚጡ ድማ ነቶም ህዝቢ ይምህሮም ነበረ። ዘረባኡ ምስ ወድእ ከዓ ንስምዖን ናብቲ ዓሚቕ ቅርብ በል እሞ መርበብኩም ንምግፋፍ ደርብዩ በሎ። ስምዖን ከዓ መምህር ለይቲ ብምልእታ ጽዒርና ዝሓዝናዮ የብልናን ቃልካ ግና ነዚ መርበብ እድርብዮ ኢሉ መለሰሉ። እዚ ምስ ገበሩ ኣዝዩ ብዙሕ ዓሳ ሓዙ። እቲ መርበቦም እውን ተቐደ። ነቶም ኣብ ተኻላእይቲ ጃልባ ዘለው ብፀቶም ከዓ መጺኦም ክድግፍዎም ኣመልከትዎም። መጺኦም ድማ ንክልቲአን ጃላቡ ጥቓ ምጥሓል ክሳዕ ዝቐርባ መልእወን። ስምዖን ጴጥሮስ እዚ ምስ ረአየ ንሱ ብዛዕባ እቲ ዝገፈፍዎ ምግፋፍ ዓሳ ኣዝዩ ስለ ዝሰንበደ እቶም ምስኡ ዘለው ኩሎም ምን ያዕቆብን ዮሃንስን ደቂ ዘብዴዎት ከብርኩ ዝነበሩ ድማ ከምኡ ስምዖን ጎይታይ ኣነ ሓጥእ ሰብ እየ እሞ ካባይ ረሓቕ እናበለ ኣብ ብርኪ ኢየሱስ ተደፍአ። ኢየሱስ ከዓ ንስምዖን ካብ ሕጂ ገፋፍ ሰብ ክትከውን ኢኻ እሞ ኣይትፍራሕ በሎ። ጃላቦኦም ናብ ምድሪ ኣውፂኦም ንኩሉ ሓዲጎም ሰዓብዎ። ካብ ኦሪትን ነቢያትን ሓንቲ ቃል ካብ እትወድቕ ሰማይ ምድርን ክሓልፍ ይቐልል በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል። ታፈችዳን ዘነገረሙ ለ12 ወክልኤተ ሐዋርያት ቅድመ ዕርገቱ ውስተ ሰማይ
ድረ ትንሣኤሁ እሙታን በረከተ ጸጋሁ ያህሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተወልደ ማርያም ቅድስት ድንግል ተሳሃለነ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብሳልሰ እሙታን አመሳልስት ዕለት ዐርገ በስብሐተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኩነን ሕያዋን እሙታነ ተሳሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ይእዜኒ ወዘልፈኒ አሜን ወአሜን። ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳሃለን። እግዚአብሔር ያሃሉ ምስለ መንፈስከ አእኩት መድኃኔ ነፍስና ልብናና ዘብረሃ ቃልና ናትናና ሪቃብና አይጥንሰብ መስቀል ሞት ወድኻውን ተወጃ የኦጎይታ መን ነካሎና عليه كل سنة وقويتا وأتبار كرساسي أنا فيصل يا زحل
ስብሐት ለወልድ ወሰነ እምጽንዕ ሕማም ስብሐት ለመንፈስ ቅዱስ ለዘሐወፀነ እምአርያም አሜን ይበሉ መላእክተ ሰማይ በኪዳነ ቃሉ ስሉስ አካሉ በአማኑኤል ስሙ ማርያም ወላዲት ይለመነና መሐረ አምላክ መሐረና ይቅረ ባህለ አምላክ ረበለልና ሰዓት መዓልቲ ዝባረካልና ቅዱስ እግዚአብሔር አምላክና ሰዓዛ ምሸት ዚአን ሰዓዛ ለይቲ ዚአን ድማ ባርከልና ተረፈ ህይወትና ኩሉ እግዚአብሔር አምላክና ኣብ ሕማቅ ነገር እንርሕቀሉ ሰናይ እንገብረሉ ፍረ ሃይማኖት ፍረ መንፈስ ቅዱስ እንፈርየሉ ኣትካ ሰባት እንኾነሉ መገድኻ እንሕዘሉ ግበረልና ኩሉ ዝሃብካና ዓድመ እግዚአብሔር አምላክና ንጾም ንጸሎት ንስሓ ንቁርባን ክንበቅዓሉ እስኻ ርድኣና አበዴና ቅድስት ድንግል ማርያም በረከት ረድኤት ክፈለና ከምትና ሐዋርያት ዝመሃርካዮም ሰማያት ትነብር አቦና እንዳበልና ንጽዋዕካ ኣለና ሰማያት ትነብር አቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕናን ዝወደልና በደልና ከምዝሓደግና በደልናን ኣበሳናን ክደገልና ካብ ክፉ ኣድሕነና እምበር ፈተና ይትርፈወና መንግስትን ሓይልን ክብርን ዘለዓለም ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ስጋሁን ድንግል ሰላም ለካል እግዚአብሔር ምሳኺ ኦ ፍስቲ ደስ በልኪ ኃጢአትና ሰሪልና ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ማይ ውዒልኩም ማይ ቀኒኹም ኦምፈላለየ ቦታ ዘለኹም ኣትን ኣሕዋትን ኣሓትን ኣብ እግዚኣብሔር ዘለኹሞ ይብፃሕኩም ተብፃሕናዮ ጸሎት ተማህለልናዮ ምህለላ ድማ እግዚአብሔር አምላክና ሰሚዑ እቶና ዝምልስ ሓሳብ ልብና ዘስምር ድልየትና ዘማልእ ድማ ይግበረልና። ቀድም ኣቢልና ወንጌል ሉቃስ ምዕራፍ 5 ካብ 1 ክሳብ 11 ርኢና ኣንቢብና ነርና እሞ ሕልፍ ክብላኤ ከንብባኤ ኮነ ድማ ብዙሓት ህዝቢ እናተዳፍእዎ ቃል ኣምላክ ክሰምዑ ከለዉ ንሱ ኣብ ጥቓ ባሕሪ ጌንሳሬጥ ደው ኢሉ ነበረ። ኣብ ገምገም ባሕሪ ከዓ ክልተ ጃልባ ደው ኢለን ረአየ። እቶም ገፈፍቲ ዓሳ ድማ ካባታተን ወሪዶም መርበቦም ይሓጽቡ ነበሩ። ኣብተን ጀላቡ ኣብ ሓንቲ ናይ ስምዖን ዝነበረት ኣትዩ ካብ ምድሪ ቁሩብ ኣርሕቕ ከብል ኣለሞኖ ኣብታ ጃልባ ተቐሚጡ ድማ ነቶም ህዝቢ ይምህሮም ነበረ።
درباو مسودأ خان سمعون نابت عميق قربل مو مرببكم نمكفاف دربي بلو سمعون كأ ممهر ليت بملئتات عيرنا دحزنا يبلنان قال كاغنا نز مربب ادربي إلو ملسلو زي مسقبرو أزي بزح عسا حازو اتمربب ون تقد نتوم أبتا على أي تجالبا زلو بصوتهم كأ متيوم بدقفوهم عملكتوهم متيوم دما نخلتي انجالابو تقامت حال كساع تقربا ملعوان سمام بيطرس إذا مسرعية يسو بزعبا اتزي زقففو مقفاف عسا عزيز للسنبدة اتومس أزلو كلهم من يعقوبن يوحنسن دك زبدي وسبركو زنبورن دما قمقو سمعون قويتاي أنا حات سبي يمو أباي رحاق النابلة أبرك يسوس تدفع يسوس كأن سمعون كاب حجي كفاف سب كتكون إخامو أي تفرح بلو يلابقهم نام مدري أوصيهم نخلو حديقهم سابو رن مسقانان نقدي أبيهر أملاخنا يخون أبيهر أملاخنا أي ترى باللسان كبني أخذكم لما سمعان أذان منفس كبكم أي زيابير أملاخنا فناي فقاد يخنا لنا كم فقاد زيابير أملاخنا أبزا زنببنا إياه اشتايق زيابير كمهر النعيمة كما أرستي تكمل لادما كمعراف راف حمشتي وطرح مشتا زلا كتكونيا ليتي بملئتات عيرنا تحزنا يو يلن وقال كاغنا نزمر باب ادربيو أبز حصار زنببنا يا أبهواريا باولوس يقرأتا أبهواريا بيتروس 4 نجرات كنمهار نخلينا داماي تحتنا على أي تعزاز النت كم قال كم فقاد كا يخون مبالو على ساي حتياتنيا مخانم أمان أبا عيد ما نخلو حديقو مسعابو إذن زبلناين يتروس قدم زقبرن جماني خقبرن جماني خفت سمان جرما مني خنبرلن عند حر إلنا نحنا إينا فندما بزحات زبي الناس دافعوا على أملاك سمعوا خلو نسو أبتقى بحر جنساريت دو إلو نبره كنياتو تخاب قويتانان ملاخنان مدحنينان إيسوس كريستوس زوات سزنباي ركال أميمام تمسو فوسهم اتشانيقهم تمسو متصنانيعيهم دويو توسو منسيهم أميام سميهم تمسو دما مسقبيهم سلازنبره وزحات زبي إنا تدافعوا على أملاك سمعوا فلو نسو أبتقى بحر جنساريت دو إلو نبره دعو أبقم بحري مسكربه أبقو للتجالبو دو إلن رأيه نتوم قففت عساد ما أباتات تم قففت عساد ما أباتاتهم وريدهم مرببهم يحسبوا نبرو لنا يأمنا من يوم يتروس مسحوو اندرياس يوم تعقيتا يتروس كابتن جلابو
أب حنتي أي سمعون زنبرت آتيو أم مدر قرب أرحق كبلاد ما لمنو أبتا جالبات قميت رما نتوم هزبي يمهرام نبره كل جزيه توانجيل كان نبغى خلنا قويتانان أملاخنان مدحنان يسوع كريستوس أب جم بحر تغينو أب جالبا أب نقص مدر تغين دما كما أب جبو أب برخ زبالة كوينيو زمهر نيرو كنياتو اتمام مهر لعلكبل اتم تمهارو دما أب تحتي لهم كم مهارو لازق بقوم ايو هيرو ترباو مسودئ نسمعون انت ايلو نابتا عميق ربالمو مرببكم نمقفاف دربيو بلو حري عسام من تأم زركبو أب بحري أم زركبو بحري ناي من تاي ملكتيا مثالية أي علم مثالية مرببك أي ونجيل مثالية عساخي ناي مؤمنان مثالية قففتخي أي أقلقلتي ناي ممهران مثالية إيو أجي نيمان قص كاك ربالمو نابتا عميق مرببكم دما نمقفاف دربيو بلو سمعون مكوري نارو تروحي نارو فلت ناريو ين قويتان تايلو ممهر ليت بملئتات عيرنا تحزنا ايو يبلنان بقال كاغنا نزمر بب ازي ادربيو اللهو إلو ملسلو ليت بملئتا عيرنا تحزنا ايو يبلنان بسم كاغنا نزمر بب ادربيو اللهو بسم أملاخ زتقبر كل انت اللو عوات اللو بركات اللو رديئة اللو محرات اللو مركاب اللو للي كل دما بجبا دما علي تتيئة أنت غمزي حزو أنت غم زي رخابو إنك ليت بملئتا تحزنا يبلنا نمو كم قالكا بسمكا بقالكا نزمر بب ناب بحري ادر بيوي دمي نحنا دك سبات قدنا ان اقدمنا سببنا ان تتقمنا نخول إينا النابلنا انتا يالو النابلنا ندليو كنركب ابتندليو كن بصح تحسبنا يو كن فصم وين اي نخئلن مخنياتو نتزقدم تدي قديمكا كل نجار كتقبر كلا خادمة فقاد كايخون كم قال كايخون كم تزبل كان يخون فدعا نعملاخ فزيلنا تسلط أيكئلن إيو تعود يمتم عسامت يوم أين برون دي قدم حجي يا أبيهر بيتروس ناب كالي كم صوص لزدلي كالي سب كغبروس لزدلي بملو ليت خص عرلو زحدرو أنت زي حزلو
بدقايق زأكل جنا ويتانية ما نقص كادر بيو مسبلو وريا بيطرس دما كم قالكا دربي اللخو مسبلة بزح عسى عزو اتمر بابون فرن مسقانان نقزي أبيهر أملاخنا يخون فقال اقزي أبيهر بفقاد اقزي أبيهر بناب اقزي أبيهر ممركواس انت دا أجميرنا يو تحسبنا يو زي كونس زيادو إنا نركب تتصبنا يو طرح زي كونس على إنا دما نقبل مربابم كسع زقدد انتا يكونه عسى حازو شعو نتوى ما بكالا أي تجالبا وهنسيني أي قبن يكذب ديوس بسأتهم زنبرو متيام كدقفوهم نابعاتاتهم عملكتهم متيام دما دخلتي انجالبا تقع متحال تأكل دما بعسى ملؤوة أملاخنا أملاخ بركات أملاخنا أملاخ ملآت أملاخنا دما أملاخ رديئت إيو أنت عسى زي كونس عسى أي قرأتا أنتي مركب دي كونسي للتجلبو كمز ملآيو زنقرنا زلو بحصير جزيه أبقرب دقايق كمزي ريئو تلزي فلت حجو كفيفو تلزي فلت سمعن دما انتاي كونه تقرمه سنبدا دما كنياتو ريئي خايو زي تفلت سرحها خلو تقبار معالتاوزنا اتوتكا منابري خلو هو الكاز سرح خايو سرح ملؤ ليت حديركا بتحزو زي تخيل بقرب دقايق فرأيو زي فلت مرباب كساعة زقدد يلابو كساعة زملقا مسرعية يتروس انتاي كونه سنبدا تم سنباد انتايو مقراميو مدناقيو مخنياتو عملاخنا كل قز يسروح انتايو دينكيو أملاخنا كل جزء يسروح انتايو تأمريو أملاخنا كل جزء يسروح انتايو بدك سبات تعكن ويدما زمزان أيكونن نسوسا بده إتام مسؤو زنبرو كل موين يا إيقابن يوهنسن دك زب ديوس تبركو زنبروين قامو انتاي كونو سنبدو تقرموا تدنقوا أريا بيتروس قندحار بزعبا من تاي حسيبو زي رئية زي فلت زرق زلخو المحجون عقاتي مني زي فلت عقاتي مني زلو بزعبا نابتي بزح عسا بزعبا نابتي برختنا عسا زي كونه يتروس أميتو انتايلو ويتاي أنا حات سبيمو تاي قبر تاباير حاقيلو أبركو ويتا أتياتنيا مخانا تأمينا أتياتنيا مخانا تنسيحة أبقد مكرسوس أبسلال مقدسو تنبرك خبركي تنادم ما يحبنا دمي دك سبات أجم كويننا زلون تايو بحاتياتنا مئمانيو أنا مو انتي قري يبع الكسئم دفي أمني يبع الكسئم تسوي أمني يمسبع الكسئ خيدي النابلنا حاتياتنا نابكالوت أنا تسقعو وي حاتياتنا دما مسكالوت دايما مسبئي انتايا اللو إنا نبل حواريا بيتروس جنا تعيو نكريستوس مجمري أزرخ بزله تعون شعود ما أنا حات سب يمو كباين تاي قبر رحاب
أنا نبغى أقرب أو نبغى تقرب زقب عني كون أنا حتسب أبكر مع أملاخ زصدق دما مني حتسب إلو حتياتو أبسنيا إيه إلو أبسأو تأمن أيو ويتاخ أنت إلو يسوس كأن سمعون أب حجي يفاب سب كتكون إخامو أي تفرح بلو فرن مسكانان نجزي أبيهر أملاخنا يخون أم مكفاف عساس نام مكفاف سب أبتناي مدر نجرسي نام ناي سماي تسويعو أبتناي ناي جزء نجرسي نام ناي زل عالم تسويعو كابتناي سجا نجرسي ناي منفاس ناي كبر نجر تسويعو أب حجي يفاب سب تتكون يخمو انتاي قبر أي تفرح مخنياتو فرح تغتال قويتاك خونا يكألني فرح صعب قويتاك خونا يكألني فرح دما ملئكتنيان ناي قويتاك خون أي كألني كمدك سبات تقتل نازل انتاي ديو فرحي فرح أملاخ زي كون دما فرح سبات فرح فتعر زي كون دما فرحي فطورات حواريا بيتروس قنا قويتا قفاف سب كقبرك أمو لا أي تفرح ولو نياتو أبيتهم من بريت اللوم اتشع زحزوو عساتات اللو جلاب أما وقلوا ونبرتنا خن السانابت نبرتنا خن أم حدر يتسبنا خن السانابت إذا زقففنا يون تنادي لوتنا نسدرانا خن بممو تنملسكا أيبلوون بتي آتوم يالبؤمن نبؤم زبدي وسن قديفم يتروسن اندرياسن دما يالبؤم قديفم دما حديقم بؤبو انتاي قبرو نقويتا سعبو قويتا اتسعب نفسي يهابنا نقويتا خابكم اللسكا ايه نقويتا خاب صباح دحر صباح كرخبكا ايه زب الكنتات كله عرحقو جابير أملاخنا أبتزسوا عنا قويتا كنسعبو أبتزسوا عنا قويتا دما إنيخو كنبلا دما نخلنا إجزي أبيهر ير مخنياتو مجمريا كسعبوو زخالو حواريا بيتروس ليتب ملئتا إعرنا زحزنا يلنمو بقال كان زمر ببزي ادربي اللخو كنياتو كسعبوا قال نجر سرزر أيهم خطلوا ونقال نجر سلزو تملكتيهم رسالة استعمت نيركا دما رسقلت قويتا حرتن ساعة قويتا دما لك أبوانجل يوهنس عراف أسران حدن أبقى رسالة تاب شدش تزلو دما كما أساسالي تاريخ دما نرئينا ليت بملئتا تحزوو أين برمن يسوس قنا قال زبل عدل لكم الوم يبلنان كنياتو كابتو زلوان ديم كابتو 3 عمت أبونا الدن كل زخونم نعوو قديفة من ديم تنسأيو أترات إروم كيدم نرم ولا حانت يبلناني لمو يسوس دما نابوغن يمان مرببكم دربي ويلوم أبزحي عسى زتلعلا دما مسحابو كسع زسؤون دما انتاي قبرو حازو اكع دحري 3 عمد دما ويتانان أملاخنان مدحنينان يسوس كريستوس دما دقيموا نساتهم قنا قبروا زبلو من تأمز قبرو زلو قبروا ولو وقادوا يملؤوا اللو كم قالوا حراي يبلوا اللو الراي سولا زبلو
ከም ቃልካ ስለ ዝበሉ ድማ እቲ ዝደለይዎ ኣብቲ ዝሓሰብዎ ንላዕሊ ድማ ይሕዙ ድማ ፍቃድካ ይኹን ከም ቃልካ ይኹን ማለት ቀሊል ቃል ኣይኮነን። ኣዴና ቅድስት ድንግል ማርያም እውን እኮ ኣብ ወንጌል ሉቃስ ምዕራፍ 1 ኣብ ፍቅዲ 35 ሳብ 38 ዘሎ እንተደኣ ርኢና እውን እቲ መልኣኽ መሊሱ መንፈስ ቅዱስ ክወርደኪ ሓይሊ ልዕሉ እውን ከጽለኪ እዩ ስለዚ ከዓ እቲ ዝውለድ ቅዱስ ወዲ ኣምላክ ክበሃል እዩ እነሆ ኤልሳቤጥ እታ ዘመድክ እኳ ንኣምላኽ ዝሰኣኖ ነገር ስለ ዘየልቦ ኣብ እርግናኣ ወዲ ጠኒሳላ ነታ መኻን እትበሃል እዚ ወርሒ ሳድሳያ እዩ በላ። ማርያም ከዓ እነኹ ኣነ ባርያ እግዚኣብሔር እየ ከምቲ ዘረባኻ ይኹነለይ በለቶ። እቲ መልኣኽ ድማ ካብኣ ሓለፈ። ከምቲ ዘረባኻ ይኹነለይ። እቲ መልኣኽ ዘምጽኦ ዘረባ መን እዩ? ዘረባ እግዚኣብሔር እዩ። እቲ መልኣኽ ቅዱስ ገብርኤል ዘምጽኦ መልእኽቲ መን እዩ? መልእኽቲ እግዚኣብሔር እዩ። ግን ነቲ ቅድሚኣ ኮይኑ ዘይፈልጥ ነቲ ብድሕሪኣ እውን ክኸውን ዘይኽእል ነቲ ኣብ ዘመና እውን ዘይድገም ነገር ብዘይ ሰብኣይ ድንግል ጎርዞ ንእሽተይ ክትጠንሲ ኢኺ ወዲ ክትወልዲ ኢኺ ክትበሃል ከላ መንፈስ ቅዱስ ክወርደኪ ሓይሉ ልዑል እውን ከጽልለኪ እዩ። እቲ ዝውለድ ድማ ቅዱስ ወዲ ኣምላክ ክበሃል ኢሉ ንኤልሳቤጥ ምስላ ገይሩ ኣቕሪቡ ምስ ነገራ ድንግል ማርያም ኣይተጠራጠረትን። ማርያም ድማ እነሆ ኣነ ባርያ እግዚኣብሔር ከምቲ ዘረባኻ ይኹነለይ በለት እሞ ሎሚ እታ ቀንዲ ሕጅናያ ክንከይድ ደሊና ዘለና እንታይ እያ እንተደኣ ኢልና ከም ቃልካ ወይ ከም ዘረባኻ ይኹነለይ ከም ፍቃድካ ይኹነለይ። ኩሉ ጸሎትና እኮ ፍቃድካ ይኹን እንተነቐድም እኮ እንታይ ምኾነ ኩሉ ብፍቃዱ ድማ ከም ማይ መስኖ ምወሓዘ ነይሩ፣ ከም ዓይኒ ማይ ድማ ምፈልፈለ ነይሩ። ፍቃድና ምስ ወዳእና ስራሕና ምስ ወዳእና ኩሉ ዝኽሰር ምስ ከሰርና ኢና ድሓር ናብኡ እናተመለስና እሞ ብቃልካ እድርቢ ኣለኹ ለይቲ ብምልእታ ግን ዝሓዝናዮ ነገር የልቦን ከም ዘረባኻ ይኹነለይ እሞ ኣብ ኩሉ ጸሎትና ኣብ ኩሉ ንደልዮ ኣብ ኩሉ ምስ እግዚኣብሔር ክንዛረብ ወይ ድማ ደው ክንብል ከለና ከም ቃልካ ክንብሎ ይግባአና። ነቲ ዝቅድም ከነቀድሞ ይግባአና። እዚ እንተደኣ ገርና ንዝሓተትናዮ መልሲ ንዝለመናዮ ምቕባል ንዝደለናዮ ምርካብ ካብ ኣምላኽና ኩሉ እንታይ ክኸውን እዩ ክኾነልና እዩ። ኣብቲ ምዕራፍ 5 ወንጌል ዮሃንስ ምዕራፍ 2 ፍቅዲ 5 ይቕረታ ኣብቲ መርዓ ናይ ቃና ዘገሊላ ከሎ እቲ ወይኒ ምስ ተወድኦም ድንግል ማርያም ንወዳ ወይኒ እምበር ተወዲእዎም ምስ በለቶም ነቶም ተዓጠቕቲ እንታይ ኢላቶም ንሱ ዝብለኩም ኩሉ ግበሩ። ልክዕ ከምታ ጴጥሮስ ደርብያ ምስ ተባህለ ነታ መርበብ ምስ ደርበዮ ንክልተ ጃላቡ ዝመልእ ምስ ሓቡ ክሳዕ ዝስዕኑ
اتمربب كسع زقدد عساتات زقففو لك دما نتا أغاني ما يملؤوا مستباهلو دما فقادو فتيمم نتا أغاني ما يمسملؤوا دما اتماينا من تاي تلوطه ناويني تلوطه كابت قداماي زطعم دما خونه كابت قداماي دما زمقره دما خونه مخنياتو بفقاد أملاخ ترخبه كل انتاي كل سنايو كل طعميو كل مقوريو كل سلاميو كل دما ملو ايو مو እግዚአብሔር نحنا دما كم اتوم كوينا ناب املاك كنقرب فقاد املاك ملائكه كنكون እግዚአብሔር يحجزنا اما صوي ملእختي اتا مزمور داويت مزمور 63 فقد 5 6 احواتنا دياقونات ززيموا رديئتي نسخا إخا أبتت تسلالا خنافكا احقوس اللخو عمدك أسي كذكركا بليتي إنا نقحخو كحسبك خلخو نفسي كم بسبحن أنقعن تايتخون تسأجب كبرنا عملاخي خون رديئتي سي مني نسخا إخا أبتت تسلالا خنافكا خير احقوس اللخو مخنياتو أبتحت أملاخ ندحر كون كان تايو حقوسيو دستايو سببا يلن زجنق يلن عمدك أسيد ما انتاي كقبركاي كذكركاي رأيهم ولا دك أسا أبينا لو مدك أسا قلقنا ندلي داويت قنا عمدك أسي تقبركاي كذكركاي بليتي إنا نقحو دما تقبركاي كحاسبكاي كابدك أسي إنا تساقو إنا تباربركو إنا نقحو دما كحاسبكاي بأخاخ الزاربيه نفسي كم بسبحن أنقو عندما كتسأقبيا إلو مخنياتو إتي مسكزي أبيهر كتزارب كلخا نابكزي أبيهر كتنقح كلخا إتا نفس انت أتخون كم بسبحن بأنقو عن تايتخون تسأقب بسمن سلة تزاربت أبيهر دربانا سجدي أبيهر رديئتنا كاو مخانو سلالنا نسم مخانو حقوسنا نسم مخانو فليتنا دما أمدك أسينا بليتي كنذكرو إننا نقحناون كنحاسبو إزي كنقبر قنا لك خمزة ناي بيتروس فقادو إنا ملأ خايزخو فقادنياتات كيكونكا إزي ناي قدس داويت كنرخبو ويدما كنفصمو أي نخئلنا تقدس داويت تقبل دما كنقبل أي نخئلن إنامو نتوم قداموت أبوتاتنا خنمثل إساتهم فقادو خمزملؤو فقادو خنملأ إساتهم زتقبلوو مدراو برختن سماوي هوتن كنقبل دما نعتاتهم كنمثل እግዚአብሔር ይርዳአና ስለቃሉ እግዚአብሔር አምላኽና ምስጋና ይብጽሐዮ አቦና አበይ መርግማ መምርሂ ክገብሩልና እሞ ብድሕሪኡ ጸሎት ክንዓጽዩና ስለኩሉ እግዚአብሔር አምላኽና برحقن بقربان نزي ناي صلوة سرك أقلقلوت قدس بيت خريستيان تكتاتل وزلهم حزب እግዚአብሔር سيادة ጻድቃን أسبته تاني خفلكم تبل قدس بيت خريستيان نبونا عليه هوت يسمع لنا وبونا غيرو زمهارنا زغسصنا እግዚአብሔር ናይ ባህር ምስጋና ይታዮ ከምቲ بهدأت كنكتاتلو صنحنا ملؤ ليتي عر حديرنا ولا حنتي حزنا أبونا حفشة هابتز تنبلنا وانجيل لوكاس معرف حموشة
ካብ ሓደ ክሳብ 11 ዘሎ ኣገደስቲ ኣብ ህይወትና ኣገደስቲ ዝኾነ ንምሃሮ ቀዳማይ ትሕትና ካልኣይ ተኣዛዝነት ሳልሳይ ሓጢኣትካ ምእማን ራብዓይ ከዓ ኩሉ ገዲፍካ እቲ ቅኑዕ ዝመስለና ዝፅቡቕ ዝመስለና ዝጠቅም ዝመስለና ገዲፍና እቲ እግዚአብሔር ዝመደበልና እቲ እግዚአብሔር ዝመረፀልና ክንስዕብ ከም ዘለና የማስፊሖም ክምህሩና ኣምስዮም ሙሉእ ለይቲ ሓዲርና ሙሉእ ለይቲ ክንፅዕር ሓዲርና ዝሓዝናዮ ግን የለን ታዩ እግዚአብሔር ዘይብሉ እግዚአብሔር ዘይሰምሮ እግዚአብሔር ዘየሰነዮ ዕዮ ትርፉ ራይካ ምዃኑ እዩ ዝገልጽ ንዝቦና ሒዞም ዝፀንሑ ርእስቲ ኣብ ሃግየ ምዕራፍ 1 ንስኻትኩም ብዙሕ ዘረኣኹም ሒደት ኣእተኹም በላዕኹም ኣይፀገብኩምን ሰቲኹም ኣይረወኹምን ተኸደንኩም ኣይመቕኩምን እቲ ውዕለቱ ዝእቱ ነቲ ዝወዓሎ ኣብ ነዃል ማሕፉዳ የንብረሎ ንስኻትኩም ብዙሕ ተፀበኹም እንሆ ከዓ ሒደት እዩ ለቃላቱ እግዚአብሔር ዝተመስገነ ይኹን ስለምንታይ ከምኡ ከም ዝኾነ ኣብ ምዕራፍ ሃጌ ምዕራፍ 1 ብሰፊሕ ተጻሒፉሎ ግዜ ገርና ከነንብቦ ሙሉእ ለይቲ ጽዒርና ዝሓዝናዮ ግን የልቦን እዚ ዝበለሉ ሐዋርያ ቅዱስ ጴጥሮስ እቲ ኣብቲ ቀዝሒ ዘጋጠሙ ኩነታት እዩ ከምቲ ቦና ዝገለጹልና ናይ ባሕሪ ተመክሮ ኣለዎ ጃላቡ ናይ ኣቦኦም ኣለዎም ኣብ ባሕሪ ገሊላን ኣብ ባሕሪ ጥብርያዶስን ከይዶም ዓሳ ገፊፎም ዓሳ ሸይጦም ዲናራት ምእካብ ንዓቶም ታራ ነገር እዩ ኣብዚ ሎም ኣብዚ ለይቲ እዚ ግን ፍሉይ ዝኾነ ኩነታት ኣጋጢሙ ሙሉእ ለይቲ ሓዲሮም እቶም ዓሳታት ኣብኡ ኣለዉ እቲ ተመክሮኦም እዩ መግፈፊኦም ናይ ቀደሞም እዩ እንታይ እዩ ክምህረና ደልዩ ካብዚ ምዕራፍ እዚ ሙሉእ ለይቲ ፅዒርና ሓንቲ ኣይሓዝናን ስለዚ ከም ቃልካ ግን ነዚ ጃልባ ንድርብዮ ምክንያቱ ጎይታ እንታይ ኢልዎ ናብቲ ዓሚቕ ቅረብ ኢልዎ ናብቲ ዓሚቕ ቅረብ እሞ ጃልባኹም ደርቢዩ እዩ ስለ ቃላቱ እግዚአብሔር ዝተመስገነ ይኹን ኣቦና ደጊሞም ተመሳሳሊ ኣርእስቲ ኣብ 21 ዮሐንስ ነቲ እግዚአብሔር ዝሃቦም ዕዮ ገዲፎም ናብ ምግፋፍ ዓሳ ምስ ተመልሱ ክሰልጦም ከም ዘይከኣለ ጎይታ ግን ንሕና ገዲፍናዮ ንኸይድ ንሱ ደድሕሬና ይመጽእ ኣብቲ ምግፋፍ ዓሳ ንሳቶም ኣብቲ መግፈፊ ሰብ ምስ ተሰኣኑ ንሱ ግን ናብቲ መግፈፊ ዓሳ ናብቲ ዝኸድዎ መጺኡ ዝብላዕ ደለኩም ኢሉ ምስለመኖም ዋላ ሓንቲ የብልናን ጎይታ ምስ መጸ ግን ኩሉ ነገር ከም ዝበዝሓሎም ኩሉ ነገር ከም ዝመልኣሎም ስለዚ እቲ ከነቐድሞ ዘለና ኣብ ወንጌል ሉቃስ ምዕራፍ 1 ካብ 35 ክሳብ 38 ኣዴና ቅድስት ድንግል ማርያም እቲ መልኣኽ ዝተዛረቦ ዘይልሙድን ካብ ሕጊ ተፈጥሮ ወፃእን እኳ እንተኾነ ሓደ መሰረታዊ ዝኾነ ቃል ተዛሪባ ኣቦና ከትሕዙና ዝደለዩ እሱ ከዓ እንታይ እዩ እንሆ ኣነ ባርያ እግዚአብሔር እየ ከም ቃልካ ይኹነለይ ስለዚ እቲ መልኣኽ ኣምላኽ እቲ ቃል ካብ እግዚአብሔር ዝረኸቦ ምዃኑ ኣርጊፃ ስለ ዝፈለጠት ከም ቃልካ ኢሉ ዝሓተተቶ ነገር ነይሩ እምኣይቴ ረከብከ ዘከመዝ ብስራተ ዘእንበለ ዘርኢ እምድሪ እትወተ ወዘእንበለ ብእሲት ጽንሰተ እምኣይቴ ረከብከ ዘከመዝ ብስራተ ከምዚ ዝመሰለ ብስራት ካበይ ረኺብካዮ ሰበይቲ ብዘይ ሰብኣይ ግራት ብዘይ ዘርኢ ትፈሪ ኣበይ ርኢኻ እዚ ምስ በለቶ ሓደ ቃል ተዛሪብዋ እሱ ከዓ እንታይ እዩ እስመ ኣልቦ ነገር ዘይሰኣኖ ለእግዚአብሔር
ዘሳኣኖ ነገር ነዘይ ኣያኸም ቃልካ ይኹነለይ ኢላት ክዛረባ ከሎ መጀመርያ ክዛረባ ከሎ እዚ ክኸውን ኣይክእልን እዩ ካብ ሕጊ ተፈጥሮ ወፃኢ ስለ ዝኾነ ከመይ ኢሉ ይኸውን ምስ በለቶ እግዚኣብሔር ዝሰኣኖ ነገር የለን ሽዑ ከም ቃልካ ይኹነለይ ምስ በለቶ ምስ ምቕልጣፉ ከም ምስማዕ ከም ምርኣይ ካብ ነብሳ ነብሲ ካብ ስጋኣ ስጋ ወሲዱ ፍጹም ኣምላኽ ፍጹም ሰብ ኮነ እዩ ስለዚ ኣቦና ካብዚ ኩሉ ትምህርቲ ነቲ ዝቕድም ከነቐድሞ ከም ፍቓድ እግዚኣብሔር እዮና ክሰልጠና ዝሓሰብናዮ ክቐንዓና ሕሊና ዕረፍቲ ስጋ ክንረክብ ምእንቲ ኩሉ ግዜ ከምቲ እግዚኣብሔር ዝሰርዖ ነቲ እግዚኣብሔር ዘቐደሞ ቅድም ነቲ እግዚኣብሔር ድሕሪት ዝሰርዖ ከዓ ድሕሪት ክንሰርዖ ከም ዘለና ኣብ ማቴዎስ 6:33 ቅድሚ ኩሉ መንግስቲ ኣምላኽን ጽድቁን ድለዩ እትደልይዎ ዘበለ ኩሉ ክውሰኸልኩም እዩ ዮሃንስ ምዕራፍ 2 ቁፅሪ 5 እቶም ትሑታት ባሮት ኣብቲ መርዓ እንዳ ዶኬማስ ኣብ ቃና ናይ ገሊላ ዝነበሩ ሰብ ገዛ ኣይኮኑን እቶም ነቲ ዳስ ከጸብቑ ሞያ ኣለዎም ዓቕሚ ኣለዎም ዝተባህለ ሊቀ ምርፋቅ እውን ኣይኮነን እቶም ዝተኣዘዙ ታራ ሰባት ዝዕድሉ ዝነበሩ ዓደልቲ እዮም ኣዴና ቅድስት ድንግል ማርያም ንሱ ዝብለኩም ግበሩ ኢላ ሓንቲ ቃል ምስ ሃበቶም ጎይታ ኢየሱስ ክርስቶስ ነዚ ኣጋንእ ማይ መልእዎ እዩ ንብዙሓት ፈላጣት ዕሽነት ክመስለና ይኽእል እዩ ናቱ ማይ ዳኣ እንታይ ክንመንኣሉ ማይ ዳኣ ተሳኢኑ ድዩ ክብሉ ክእሉ እዮም ንብዙሓት ጥበበኛታት ዕሽነት ክመስለና ክእል እዩ ዋና ገዛ ኣይኮነ ኣቦዳስ ኣይኮነ መን እዩ ዝእዝዘና እውን ክብሉ ክእሉ ነይሮም ግን እግዚኣብሔር ጥበብን ምስትውዓልን ስለ ዝሃቦም ማይ መሊኦሞ እዩ እቲ ዝሰርሕዎ ስራሕ ከዓ ጎይታ ሓቢርዎ እሞ ካብዚ ናይ ሎማዓንቲ መልእኽቲ ነቲ ናይ እግዚኣብሔር ዕዮ ኣቐዲምና ከነቐድም ነቲ ንደልዮ ነገር ከዓ ብጸሎት ከነሰንዮ ምእንቲ ኣቦና በታ ናይ ሎሚ መዝሙር ዳዊት እዮም ወዲኦም ንዓኣ ደጊመ ክደግመልኩም ክንሕዞ ምእንቲ ምክንያቱ እዝንና ብግቡእ ክሰምዕ ኣዒንትና ክርያ ኣእዳውና ከዓ መዘከር ክሕዝ እሞ ነቲ መልእኽቲ እግዚኣብሔር ሰሚዕና ኣብ ግብሪ ከነውዕሎ ኣብ ልብና 30-60 ሰናይ ፍረ ክፈሪ ንበረኸት ንዕረፍቲ ንፈውሲ ንሰላም ክኾነልና ናይ እግዚኣብሔር ቅዱስ ፍቓድ ይኹነልና መዝሙር ዳዊት 63 እዚ ምዕራፍ እዚ ኣምላቼ እገይስ ሃብየከ ኢሉ እዩ ዝጅምር ኣብ ግእዝ ቁፅሪ ምዕራፍ 62 እዩ ኩሉ ግዜ ስብሃተ ነግህ ናይ ቤተ ክርስቲያን በዚ መዝሙር እዚ ዝጅምር እዝሊ እተኾይኑ ብእዝሊ ግእዝ ተኾይኑ ብግእዝ ኩሉ ግዜ ስብሃተ ነግህ ናይ ቅድስት ቤተ ክርስቲያን መዝሙር ዳዊት በዛ መዝሙር እዚኣ ይጅምር ረድኤተይ ንስኻ ኢኻ ኣብ ትሕቲ ጽላል ኣኽናፍካ ሕጐስ ኣለኹ ኣብ ምድቃሰይ ክዝክረካ ብለይቲ እናነቓሕኩ ክሓስበካ ከለኹ ነብሰይ ከም ብስብሒ ኣንጉዕ ትጸግብ ኣፈይ እውን ብኽናፍ ዕልልታ ተመስግነካ እዩ ኣመስገንቲ ክንከውን እግዚኣብሔር ይደግፈና ደጊመን ኣቦና ቃለ ሕይወት የስማዓልና ወቦና ገይሩ ዝመሃረና ዝገሰጸና ዘለበመና መንፈስ ቅዱስ ናይ ባህሪ ምስጋና ይብጽሓዮ እና ከዓ ሰሚዕና ክንገብር ጌርና ክንጸድቕ ሕረት እግዚኣብሔር ኣምላኽናን ጸሎት ኩሎም ቅዱሳን ኣቦታትናን ምስኩላህና ይኹን ሁሉ ነገር ናይ ከንትነት ከንትዩ እግዚአብሔር ግና ፍቅሪ እዩ እግዚአብሔር ግና መጸናንዕዩ ኣብ እግዚአብሔር ተስፋ ምግባር ሰናዩ ሁሉ ነገር ናይ ከንትነት ከንትዩ
እግዚአብሔር ግና ፍቅርዩ እግዚአብሔር ግና መጽናነዩ አብ እግዚአብሔር ተስፋ ምግባር ሰናዩ ሁሉ ነገር ናይቀንትና ይቀንትዩ እግዚአብሔር ግና ፍቅርዩ እግዚአብሔር ግና መጽናነዩ ለእግዚአብሔር በልዎ በልዎ ለእግዚአብሔር በልዎ ግሩም ግብርከ ግሩም ግብርከ በልዎ ለእግዚአብሔር ግሩም ግብርከ ግሩም ግብርከ በልዎ ለእግዚአብሔር በልዎ ለእግዚአብሔር በልዎ በልዎ ለእግዚአብሔር በልዎ ግሩም ግብርከ ግሩም ግብርከ በልዎ ለእግዚአብሔር ግሩም ግብርከ ግሩም ግብርከ በልዎ ለእግዚአብሔር በልዎ ለእግዚአብሔር በልዎ በልዎ ለእግዚአብሔር በልዎ ግሩም ግብርከ ግሩም ግብርከ በልዎ ለእግዚአብሔር ግሩም ግብርከ ግሩም ግብርከ ናብ አምላክ የማዋ አዳወ የልዕል ናባኻ አምቕማተይተንሲኤ ዕድሜኻ ተደፊኤ አምላኺኸሞ የምልኸካ ንጉስ ኢኻ ናብ አምላክ የማቁባ አዳወ የልዕል ናባኻ ካብ ምቕማተይተንሲኤ ዕድሜኻ ተደፊኤ አምላኺኸሞ የምልኸካ ንጉስ ኢኻሞ የምልሰካ አምላክ የማቁባ አዳወ የልዕል ናባኻ ካብ ምቕማተይተንሲኤ ዕድሜኻ ተደፊኤ አምላኺኸሞ በቃ ንጉስ ኢኻሞ ይኹን ዝሓመሙ ከምኡውን አደጋ ዘጋጠሞም ኣለዉ እሞ ኣብ ጸሎትና ክንዝክሮም ኢና። ቅዱስ እግዚአብሔር ኣምላኽና ዝማሬ መላእኽቲ ተቐበልካ መዝሙርና ድማ ተቐበለልና። ሕጉስተሎ ይዘምር ፀበቦተሎ ድማ ይጸልይ ኢልካና ኢኻ እሞ ኣብ ሓጎስና ሓጎስ ካባኻ ምንጭ ሓጎስ እስኻ ምዃንካ ፈሊጥና ብመዝሙር ከነመስግነካ ኣመስገንቲ ግበረና። እንተፀበበና እንተጨነቐና ድማ ንፀበበ እተርሁ ንጭንቂ ናብ ራህዋ እትቕይር ንስኻ ምዃንካ ፈሊጥና ተረዲእና ድማ ብጸሎት ናባኻ ክንቀርብ ድማ እምነት ወስኸና። ንስኻ ንኹሉ መፍትሕ ኣለካ ከምቲ ከም ቃልካ ኢሎም
ካብዚ ሓሰብዎ ንላዕሊ ተቐበሉ ካብዚ ሓሰብዎ ንላዕሊ ድማ ዝረኸቡ ንሕና ድማ ኣብ ኩሉ ነገርና ከም ቃልካ ፍቃድካ ይኹን ባህልቲ ይግበረና ፍቃድና ዘይኮነስ ፍቃድካ ከነቐድም ድሌትና ዘይኮነስ ድሌትካ ከነቐድም ሓሳብና ዘይኮነስ ሓሳብካ ከነቐድም እሞ ኩሉ ድማ ንፅቡቕና ኩሉ ድማ ንበረኸትና ኩሉ ድማ ንህይወት ክኾነና ብከምኡ ክንነብር እስኻ ሓግዘና ነቶም ሓሚመምን ኣደጋ ኣጋጢምዎም ኣብ ከቢድ እንደለዉ ባሮትካ ግርማ ጽዮን ሄኖክ ሰዓረ ድማ እግዚኣብሔር ኣምላኽና ካልየብ ንኩሎም እግዚኣብሔር ኣምላኽና ብዓይኒ ምሕረትካ ጠምት ብዓይኒ ምሕረትካ ጠምተልና ካ መሓሪ እስኻ ፈዋሲ ምዃንካ ፈሊጦም ብጸሎት ዘክርዎም እግዚኣብሔር ክፍውሶም እግዚኣብሔር ክጽግኖም እግዚኣብሔር ክምሕሮም ኢሎም እዮም ናባኻ ኸነማዕቕቦም ስድራ ቤት ሓቲቶምና እሞ ንሕና ድማ ንዓኻ ንሓተካ ኣለና መልሲ ካባኻ እዩ ኩልና ሓተቲ ኢና መላሲ ድማ ንስኻ ኢኻ ኩልና ደለይቲ ኢና ወሃቢ ድማ ንስኻ ኢኻ እሞ እግዚኣብሔር ኣምላኽና ንሓተካ ኣለና መልሰልና ንደሊ ኣለና እሞ ናይዞም ኣሕዋትና ባረትካ ኩሎም ድማ ጥዕና ምጽጋን ምሕረት ፈውሲ ክትበልና ድማ ንልምነካ ኣሎ ሕጂ ብምሕማሞም ሕጂ ሓደጋ ስለ ደጋጠሞም ኣብ ሽግር ኣብ ሆስፒታላት ስለ ዘለዉ ንልምነካ ኣለና እሞ ካብኡ ተፈዊሶም ወፂኦም ድማ ፈዋሲ ኣምላኽ ኢኻ ኢልና ምስጋና ከነቕርበልካ ድማ ናይ ምስጋና መዓልቲ ድማ ሃበና ናይ ምስጋና መዓልቲ ድማ ሃበና ኩሉ ዘብፃሕናዮ እግዚኣብሔር ኣምላኽና ጸሎትና ሰሚዕኻ ድማ ተቐበለልና ሰላማዊት መዓልቲ ውዒልካ ንእኻ ነመስግነካ ሰላማዊት ለይቲ ድማ ሓድረና ከምዚ ካብ ቤትና ናብ ቅዱስ ቦታኻ ዝኣኻኸበርካና ካብ ቅዱስ ቦታኻ ድማ ናብ ቤትና ድማ ብድሓን ብሰላም ድማ የእትወና ሰላማዊት መዓልቲ ውዒልካ ንእኻ ነመስግነካ ሰላማዊት ለይቲ ከተሕድረና ናባኻ እናተማዕቆብና እዚ ብዓለምና ወሪዱ ዘሎ ሕማም ድማ ካብ ገጽ ምድሪ ኣርሕቐልና ፈውሰ ምሕረትካ ለኣኸልና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ናን ዝበደሉና በደሎም ከም ዝሓደግናሎም በደልና ንኣውሳናን ተገልና ኣብ ክፉእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚኣብሔር ፀዋዕት ጎይታ ሰራዊት ሰላም ለክለኹ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስህቲ ደስ በልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ይፍታህ ወይስረይ እግዚእና አምላክን መድኃኒነ ኢየሱስ ክርስቶስ ካኒቀ ካህናት ሰራይ ኃጢአት ደምሳሲ አበሳ ወልድ ለብር ከሳቴ ብርሃን አንቱም አቡየ ካህናት ወአቡየ ዲያቆናት ዕድዋን ሳይሩ ገጻናት በበስምኩም ኩን ፍታኑን ጻነ ይረስየነ ይረስኩን ድሏን ሰማይ ዚዮ መሐረነ ክርስቶስ መል 12 إذا حلف محرنا إذا مصر محلونا بأفن منفس قدس بأنت أجزتنا مريم محرنا كرسس مل 12 أبير أملاخي والله بسماي عرق